سلام سلام ቤተሰብ ከመይ ትኾኑ ኣነ ወገነይ ሰላም እየ ለማዓንቲ ድማ ብዝገርም መደብን ፕሮግራም መጽእኩም ኣለኹ ለማዓንቲ ሒዘልኩም ዝመጻኹ ድማ ንኣስታ 30 መዓልቲ ዝጸንሕ ከቢድ ቻሌንጅ ክንጀምር ኢና ሓዊርኩም ንኽትጀምሩ ትኽእሉ ድማ ኣብ ቻናል እዚ ሳብስክራይብ ላይክ ብምግባር ቤተሰብ ምዃንኩም ከይትርስዑ እቲ ቻሌንጅ ንገሮ ድማ ብዙሓት ሰባት ዩቲዩብ ቻናል ክሰርሑ ትደልዩ ከምኡውን ፌስቡክ ክሰርሑ ትደልዩ ከምኡውን ቲክቶክ ክሰርሑ ትደልዩ ሰባት እንድሕር ሃሊኹም ነዚ ቻናል እዚ ቤተሰብ ብምዃን ኣብዚ ለቆም ስራሕቲ ተሳተፍቲ ወይ ከዓ ተኸታተልቲ ክትኮኑ ተፅቢተ እዩ እቲ ቻሌንጅ ሒዘ እዩ ዝመፀኸ ድማ እንታይ እዩ ብዙሓት ቲክቶክ ክትሰርሑ ትደልዩ ከምኡውን ፌስቡክ ዩቲዩብ ቻናል ትደልዩኹም ግን ከዓ ከመይ ጌርኩም ቪድዮ ኤዲቲንግ ክትሰርሑ እንትኽእሉ ምንም ኣፍልጦ ኣይብልኩም ንኡ መፍትሒ ዝኸውን ድማ ን30 መዓልቲ ዝኸውን ካልኦት ዩቲዩበራት ብገንዘብ ብብዙሓት ሸሓት ዝግመት ክፍሊት ንኽፈሉ ዘምህሩ እንትኾኑ ኣብዚ ቻናል እዚ ግን ንብዙሓት ሰባት ክጠቅም እየ ስለዝሓሰብኩ ብናፃ ኣብዚ ቻናል እዚ ቪድዮ ኤዲቲንግ ብሞባይልና ከመይ ጌርና ክንጥቀም ከም ንኽእል ዝብል ን30 መዓልቲ ዝጸንሕ ቻሌንጅ ክጀምር እየ ሓበሪኩም ንክትከታተሉን ክትመሃሩን ንጠን ዘለኩም ድማ ፍልጠትኩም ክትዕብዩ ትደልዩ بكافكت دما أب كافكت فيديو إديتينج أفلت أزلكم دما زيادة فلتتكم كتعوي تدلي حاوركم نخصن حتدليو بيتسب نزل channel زي لايك شير سبسكرايب ومقاركم بيتسب مخانكم كيترسعوا جرام زخنا برنامج كلنا يو حاوركم نصنحو باي باي